መንነትና ኣሕሊፍና ኣይንህብን። እዋናዊ ጽሑፍ፣ ጸሓፍን ተራኽን ያዕቆብ ዳዊት። ሰላም፣ ከመይ ቀኒኹም ዝኸበርኩም ሰማዕቲ? ከምቲ ልሙድ፣ ሎም መዓልቲ ሓንቲ መደብ ሒዘልኩም መጺአ ኣለኹ። እዛ መደብ ኣብ ዝኾነ መዓልቲ ብዘይ ዶብ ትቐርብ መደብ ኮይና፣ እዋናዊ ጽሑፍ ኣልዒላ ብድፍረት ሓሳባት እተቐምጥ መደብ እያ። ንሎሚ ሓደ ኣርእስቲ ኣልዒለ ውሑድ ነጥብታት ከቐምጥ እየ። ከምቲ ልሙድ ድማ ሚዛናዊ ዝኾነ ሓሳብኩም ክትጽሑፉለይ ይዕድመኩም። ሰናይ ምክትታል። ኣንቱም ርጉማት፣ ካብ ዓድና ርሒቕኩም ኣጥፊእኩምና ከይኣኽለኩምሲ፣ ምስታ ሓንትን ንምክሓላን ናይ ህዝቢ ኤርትራ ታሪኽ ድማ ክተባእሱና ደሊኹም። ታሪኽ ኣብ ዝተነውሐ ግዜ ንፉዕ ኣዘንታዊ እንተዘይረኺቡ ይሃስስ እዩ፣ ይርሳዕ እዩ ክበሃል ይሰምዕ ነይረ። ናትና ግን ፍሉይ እዩ። ይሃስስ ጥራይ ዘይኮነ ዘሎስ፣ ዘሕፍር ታሪኽ ከም ዘለና ኣረዲኦም፣ ናይ ሃገርና ሕማቕ ዛንታ ነጊሮም፣ መንነትና መንጢሎም፣ ኣይነ ዓዲ ኣይነ ዓውዲ ክንድርበ፣ ሓንሳብን ንሓዋሩን ክንሃስስ ሓደገኛ ትልሚ ተሊሞም ኣለዉ። መን እዮም ዶ በልኩም? እንተ ንፈልጦም ደኣ ክንደይ እኮ ምፈኾሰና። ግን መን እዮም? መን ይልኢኽዎም? መን ኢኸ ዝኸፍሎም? እንታይ እዩ ዕላምኦም? ክትፈልጦ ዘጸግም እኳ እንተኾነ፣ እኩይ ዕላማ ከም ዝነበሮምን ከም ዘለዎምን ግን ንዝኾነ ለባም ሰብ ስውር ኣይኮነን። ዝኸበርካ ህዝበይ፣ ፍቕርኻ እንዳኣሉ ዘዛርበኒ ዘሎ፣ ንሕና ብእንደ ማንም ዝለዓልን ዝዝንቶን ታሪኽ ዘለና ህዝቢ ኣይኮናን። ፍሉያት ኢና። ፍሉይነትና ድማ መንፈዓትና ኣይኮነን። እንተኾንና ከም ሰብናን ከም ዓለምናን ኢና። ፍሉይነት ታሪኽና ብፍሉይ ክገልጾ ዝደለኹ ግን ብደምን ህይወትን ዝተነድቀ፣ ክንደይ ኣሽሓት መንእሰያት፣ ክንደይ ጨጓር ዳንጋ፣ ክንደይ ህጻውንቲ፣ ክንደይ ትንፋስ ዝወሰደ ታሪኽ ስለ ዘለና እየ ፍሉይነትና ዝበልኩ። እመኑኒ፣ ጸላኢ ጌርና ኣለና። ናይ ብሓቂ ንሰናይ ዝጻረር ጸላኢ። እንታይ ዝሓስብ ዘሎ? ናበይና ኸ ንኸይድ ዘለና? ስለምንታይ እሾኽ ተንኮል ሓንጊሮም መሳኪን ገርህ ልቢ ዘለዎ ህዝቢ የታልሉ ኣለዉ? ኣነ ዝገርመኒ ነገር ኣሎ። ንሱ ድማ ናይ ህዝቢ ኤርትራ እዩ። ህዝበይ፣ ለባም ዝደሊ፣ ርግእ ኢልካ ዝርአ፣ ጽን ኢልካ ዝስማዕ ግዜ በጺሕካ ኣለኻ። ብሓቂ እየ ዝብለኩም፣ ፈታኒት እዋን መጺኣትና ኣላ። ብኲናት ዘይሰለጦም ጥፍኣት መንነትና፣ ብዘይርድኣና ጉልባብ ፍቕሪ ሓዚሉ ምዕባለ ተሓጊዙ፣ ኣብ ደምና ዝኣቱ ሓደ ቫይረስ ይነዝሑልና ኣለዉ። ብስራቕ ጥበብ፣ ጥበብ ከም ዘለዎም ጥበባውያን ጨውዮም ሰብ ግዜ ዓዲጎም መንእሰያት የደናግሩ ኣለዉ። ሕዙኒ በሉ። ኣነ ኤርትራዊ እየ። ሃገረይ ብጣዕሚ እየ ዘፍቅር። ምኽንያቱ ኣሕዋተይ ስለ ዝኸፈልኩላ ጥራይ ዘይኮነስ፣ ካልኣይቲ ገዛይ እውን ስለ ዝኾነት። ካብ ዓደይ ሰላም ተሓዲገ ሰላም ክደሊ እምበር፣ ሓንሳብን ንሓዋሩን ንመንነተይ ከህስስ ኣይወጻኹን። ደጋፋየ ነታ ኣዝየ ዘፍቅራ ሃገረይን ነቲ ፍረ ብርኩ ዝኾነ ህዝበይን ይድግፎ። ለባም ደጋፋየ፣ ሃገረይ ንጓና ኣሕሊፈ ኣይህብን እየ። ጉዳይ ገዛይ ምስ ደቂ ገዛይ ኮይነ እየ ዝፈትሕ። ኣብ ጉዳየይ ጓኖት ኣየእቱን እየ። ምስ ዝኾነ ሰብ ህልኽ የብለይን። ናይ ሓሳባት ፍልልይ እንተመጸኒ እውን የረድእን ይርዳእን፣ ይሰምዕን የስምዕን እምበር ኣይሓርቕን እየ፣ ኣይጻረፍን እየ። ተቓዋማይ እየ። ነቲ ዘይፍትሓዊ ስርዓት ኣብ ዓድና ዘሎ ይቃወሞ። ክቃወሞ ከለኹ ለባም ተቓዋማይ ስለ ዝኾንኩ፣ ጌጋታት ኣሪመ፣ መላሲ ዝኾነ ሓሳብ ተዛሪበ፣ ፍልልያት ህዝበይ ኣጻቢበ፣ ነቲ ዘይተረድኦ ኣረዲኤ፣ ሰላም ከምጽእ እምበር፣ ዘየለ ታሪኽ ተመራሚረ፣ ናይቲ ሓደ ሰብ ሰሚዐ፣ ናይቲ ሓደ ጽሑፍ ኣንቢበ፣ ኣብ ዘይተደለየ ፍልስፍና ኣትየ፣ መንነተይ ዝሸይጥ፣ ዕላማ ሳጥናኤል ዘተግብር ሰብ ግን ኣይኮንኩን። መን ኢኻ ንስኻ ዶ በልኩምኒ? ኣነ ኤርትራዊ እየ። መንነት ኣለኒ፣ ዜግነት ኣለኒ፣ ሃገር ኣላትኒ፣ ገዛ ኣላትኒ፣ ኣህጉር ኣላትኒ፣ ዓለም ድማ ኣላትኒ። መን ደኣሉ እሞ መንነት የብልካን ዝብለኒ? ሓደ ምስጢር ከውግዓኩም ስምዑኒ። ንምዕባለ ክንጠፍኣሉ እምበር ክንምዕብለሉ ዘይተዓደልና ህዝቢ ግዲ ኮይና፣ ምስ ዝነፈሰ ንፋስ ንነፍስ ኣለና። ሓደ ፒሮ ዘለዓለ ምሁር ኢልዎ ኢልካ ኣይትጽደፍ። ምሁር ደንቆሮስ ኣሎ እንዲ እንታ ህዝበይ? ነዚ ኣሚንና ንጸድፍ ኣለና። ከመይ ኢሉ? መን ኢሉ? ብኸመይ ኢልና ክንመራመር ዓቕሚ ይውሕደና ኣሎ። ሓደ ዝበሎ ኩልና ንስዕቦ። ደሓን በሉ። ገለ ክብለኩም እሞ፣ ምሳይ ትሰማምዑ እንተኾንኩም ነብስኹም ረኺብኩም ኣድሕንዋ። ዘይትሰማምዑ እንተኾንኩም ድማ ደሓን ኣይትንጸጉኒ። ግን ንሓሳባተይ ተረዲእኹም መዓዱኒ፣ ኣረድኡኒ። ሕማቕ ታሪኽ ኤርትራን ኤርትራውያንን እንዳነገርካ፣ ጽቡቕ ታሪኽ ጎረቤት እንዳዘንተኻ፣ ንህዝቢ ኤርትራ ምስ መንነቱ ተጻልኦ። ክሳብ ኣነ ኤርትራዊ ኣይኮንኩን ኢሉ ብመንነቱ ዝሓፍርን ንመንነቱ ዝኽሕድን ትገብሮ። ክንደይ ዓመት ብሴፍን ጥይትን ዘይሰለጠካ ጥፍኣት መንነት ብብርዕን ቀለምን ሙዚቃን ንህዝቢ ተስክሮ። ስነ ጥበብ ሃገርና ክመውት ስለ ዘለዎ ንኹሉ ጥበባዊ ብጸርፍን ዘለፋን ካብ ሚድያ ከም ዝርሕቕ ትገብሮ። ሽዑ ቫይረስካ ነዚሕኻ ኤርትራዊ ዝበሃል መንነት የለን ኢልካ ተእዊ። እቲ ኣብ ኣጉል እምነት ዝጸንሐ ውልቃውነት ዘጥረየ ህዝቢ ድማ መሳርሒ ጌርካ ገዝኡ ኣሕዲግካ ናትካ ለማኒ ጌርካ ትኳቦኻ ከም ዝጽበ ትገብሮ። ስልጣንካ ድማ ምንውሑ ኣይተርፎን። እመኑኒ፣ እዚ ንፋስ ረሳሕ ንፋስ እዩ። ንሕና ኤርትራውያን ኢና። ኢትዮጵያውያን ኣሕዋትና እዮም። ሶማላውያን ኣሕዋትና እዮም። ሱዳናውያን ኣሕዋትና እዮም። ኣሜሪካውያን እውን ኣሕዋትና እዮም። ኩሎም ህዝቢ ዓለም ኣሕዋትና እዮም። እንታይ ወዲኦምልና? ሰባት ብምዃንና ጥራይ ኣሕዋት ምዃንና ኢና ንኣምን። ንሕና ግን ኤርትራውያን ኢና። ከም ሃገር ዝቖምና፣ ናይ ገዛእ ርእስና ባህልን ልምድን ክብረትን መንነትን ዘለና፣ ውዱኣትን ሕፉራትን ክቡራትን ህዝቢ ኢና። በቃ፣ ሃገርና ጸላእቲ ገይራ ኣላ። እሾኽ ምስ ኮነትና ወጺና ፋሕ ኢልና ህይወትና ክበርስ ጀሚሩ፣ ኩሉ ናብራና ጸላም ኮይኑ ኣይጠዓመናን። ዋጋ ሓጢኣትና ንፍደዮ ኣለና። እዚ ግን ኣምላኽ እንተ ደኣ ቀጺዕና፣ ኣምላኽ ድማ ምሕረት ገይሩ ናብ ዓድና ክመልሰና እዩ። እታ ናትና ራህዋ ክትወርደልና እያ። ነታ መዓልቲ ብተስፋ ኣብቲ ንሕና ንኣምኖ ፈጣሪ ኣሚንና ንጸበያ። እንተ መንነትና ግን ናትና እዩ፣ ኣይነጥፍኦን ኢና። ሕማቓት እንዲና፣ ሓሚቕና ኢና። ሕጂ ግን ናይ መወዳእታ ክንድርበ መንነትና ኣይክንክሕድን ኢና። ሃገርና ኣይንጸልእን ኢና። ሃገርን ስርዓትን ፈላሊና ንፍለጦ። ሃገር ናይ ዘለኣለም ጽላል እዩ። ስርዓት ግን ግዝያዊ እዩ። እዚ ሕጂ ጸሊእናዮ ሕማቑ ክንዛረብ ንውዕል ዘለና ስርዓት ነባሪ ይመስለኩም? መን ምስ ነበረ እዩ ክነብር? ኣይነብርን እዩ። ክሓልፍ እዩ። ክንደይ ንግስነታት ዘይሓለፈ። ሃገር ግን ሃገር እዩ። መንነት መንነት እዩ። በቃ ንሕና ኤርትራውያን ኢና። ናይ ገዛእ ርእስና ሃገር ኣላትና። ናይ ገዛእ ርእስና መንነት ኣለና። ናይ ገዛእ ርእስና ዜግነት እውን ኣለና። ኣይትሓዙለይ። እታ ዝብልዋ ዘለዉ ፍልስፍና ክደግማ ኣይደልን እየ። ምኽንያቱ ትግርኛ ምዝራብና ተጋሩ ኣየብለናን እዩ። ተጋሩ ነፍቅሮምን ንፈትዎምን ጎረቤትናን ኣሕዋትናን እዮም። ካብዚ ሓሊፉ ግን ርክብና ከምቶም ካልእ ጎረባብቲ ምዃኑ ይፈልጥ። እንተ እታ ደም ዝፈሰሰላ፣ ዓመታት ጸዓዱ ኣሕዋትና ዝወደቑላ ሃገርና ግን ናትና እያ። ንሕና ኸኣ ንኣኽላ። ካብዚ ወጻኢ ዘረድኣና ምሁር ይኹን ለባም ኣየድልየናን እዩ። ህዝቢ ኤርትራ ናይ ገዛእ ርእሱ ባህልን ልምድን ዘለዎ ባዕሉ ዝመሓደር ለባም ህዝቢ እዩ። የማነ ባርያ ከም ዝበለካ፣ እምኒ መሲልካ ዓፍራ ከይትረግጽ ጥንቅቕ በል። ታሪኽ ህዝባዊ ግንባር ታሪኽ ህዝቢ ኤርትራ እዩ። ታሪኽ እቶም ትጸልኦም ዘለኻ ሰባት ኣይኮነን። ታሪኽካ ኣሕሊፍካ ኣይትሃብ። ታሪኽ ኣሕዋትካ እዩ። ንታሪኽ ህዝቢ ኤርትራ እንተጸሊእኻ፣ ደይ ንኣሕዋትካ ንመን ዝጸረፍካ? ኤርትራዊ ምስ ታሪኽካን መንነትካን ኣይትበኣስ። መንነትና ኤርትራዊ እዩ። ኣብ መወዳእታ ሓንቲ ንእሽተይ ዘረባ ክዛረብ ፍቐዱለይ። ኣብዚ ግዜ ናይ ኣውራጃ ምብህሃላት ብኣዝዮም ውሑዳት ሰባት ሰሚዐ ኣለኹ። ነዚ ከም ሕማቕ ጌርና ንሓስቦ ሰባት እውን ኣለና። ኣብዚኣ ኣነ ንእሽተይ ርእይቶ ኣላትኒ። ህዝቢ ኤርትራ ፍቕሩ ካብ ገዝኡ እዩ ዝጅምር። ንኣብነት፣ ኣብ ውሽጢ ሓንቲ ንእሽተይ ዓዲ እንዳ ገረሱስ ተባሂሎም ዝጽውዑ ገዛውቲ እንተ ደኣ ሃልዮም፣ በቲ ሓደ ወገን ድማ እንዳ ኣቦይ ተኽለኣብ ዝበሃሉ ገዛውቲ ኣለዉ። በበይኖም ተኣኪቦም በዓላት የብዕሉ። ኣብ መርዓ ናይ ገዛውቶም ባዕላቶም እዮም ዝዕጠቑ። ካልእ ሰብ ኣየሕልፉን። ብደረጃ ዓዲ ገለ ነገር ክመጽእ እንከሎ ድማ፣ እቶም እንዳታት ኩሎም ተጠርኒፎም ዓዲ እከለ ተባሂሎም ንዝመጾም ጉዳያት ይዳንዩ። ብደረጃ ኣውራጃ፣ ዞባ፣ ሃገር፣ ኣህጉር፣ ዓለም እንዳበለ ድማ ጥርኑፍነትና ይቕጽል። ንሕና ኤርትራውያን ድማ ኣኮሎ ግዛይ፣ ሰራየ፣ ሓማሴን፣ ዓንሰባ፣ ባርካ እንዳተባህለ ንነዊሕ ዓመታት ዝተመሓደረ ህዝቢ ኣለና። ዋላ እኮ ህዝባዊ ግንባር ኣትዩ ብዞባታት ይቐይሮ እምበር፣ እቲ መስርሕ ከም ዘለዎ ተኸባቢሩ እዩ ክቕጽልን ክኸይድን ጸኒሑ። ኣቦታትና ሓደ ሓደ እዞም ከምዚ ኣውራጃ መዋስብትና ኣይኮኑን ክብሉ እንከለዉ፣ ወይ ገለ ናይ ስድራ ቤት ባእሲ ይጸንሕ፣ ወይ ድማ ምስ ምርሓቕ ዓዲ ንመገሻ ክቐርበሎም ኢሎም እዮም ከምኡ ዝብሉ ዝነበሩ እምበር፣ ዝፈሰሰ ደም ኣይነበረን። ተሃልዩ ድማ ብመብስዎ እዮም ዘደቓቕስዎ ነይሮም። እዚ ጭዋ ባህሊ፣ እዚ ጭዋ ክብሪ ዘለዎ ህዝቢ፣ ሕጂ ግን ገለ ቫይረስ ገይሩ ኣሎ። ጸላእቲ ሰናይ ተዘሪኦሞ ኣለዉ። ንህዝቢ መቓቒልካ ምለኽ ዝብል ኣጉል እምነት ኣስሪጾም፣ ንህዝቢ ኤርትራ ጽባሕ ንግሆ ብኻራን ብጎዞምን ክዋዳእ እንድዩ ዕላምኦም። እሞ ንሕና ዓያሹ ዲና? ኣይኮናን። ዝጎድኣናን ዝጠቕመናን ኣጥዒና ነለሊ ህዝቢ ኢና። እወ ንጠርነፍ። ብገዛውቲ፣ ብኣውራጃ፣ ብዞባ፣ ብድላይና ንጠርነፍ፣ ንጻወት። እታ ገዛና ኣብ ውሽጢ ኤርትራ እንተ ደኣ ሃልያ፣ ንኹልና ትጥርንፈና ግን ሓንቲ ሃገር ኣላ። ንሳ ድማ ኤርትራ እያ። ኤርትራውያን ኢና። ሓማሴን ንኹን ኣኮሎግዛይ፣ ሰራየ ንኹን ባርካ ዓንሰባ፣ ኣብ ኤርትራ ኣለና። ነናይ ከባቢና ባህልን ልምድን ድማ ኣለና። ንባጻጽሕን ንዋሰብን ሕብረተሰብ ኢና። ስለምንታይ ደኣ ነዚ ርሕቀትና ክገብሩ ሓርኮት ዝብሉ ዘለዉ ሰይጣውንቲ ንስዕቦም ዘለና? ሓሳበይ ኣብዚ ክዛዝም እየ። ኣብ መጻኢ ብኻልእ ኣርእስቲ ክምለሰኩም እየ። ስነ ጥበብ ዓድና ይዕበ። ምኽንያቱ ጽቡቕ ናይ ዓድና መታን ክዕብልል። ምስ ታሪኽና ዘባእሱና ነዳያን ድማ ይኣኽለኩም ንበሎም።